ሰላም፣ ከመይ ጸኒሕኩም ክቡራት ተኸታተልቲ መደብ ናትራን ብሓፈሻ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ? መደብ መን ይኽእሎ እቲ ዝኽእሎ እዩ ዝኽእሎ። ንኩሉ ህዝቢ ኤርትራ ብሓፈሻ ንተኸተልቲ እምነት ምስልምና ድማ ብፍላይ እንቋዕ ናብ ዒድ ኣልፈጠር ኣልሙባረክ ብሰላም ኣብጽሓኩም እናበልኩ ናብ ናይ ሎሚ ሰሙን ቀሪበዮ ዘለኹ መደብ ከስግረኩም እየ። ኣብ ናይ ሎሚ መደብ መን ይኽእሎ ክሰርሖ መሪጸ ዘለኹ ናይ ፒሳ ስራሕ እዩ። ስለዚ ኣብ ከባቢ ፓራዲዞ ናብ እትርከብ ቤት መግብን መስተን ሄብሮን ናብኡ ተዛዊረ ኣለኹ። ተኸታተሉኒ። ሰላም። ሰላም። ሰላም፣ ከመይ ትኾኒ? ደሓን ዲኺ? ጽቡቕ፣ እግዚአብሔር ይመስገን። ከመይ ኣለኻ? ጽቡቕ። ስራሕ ከመይ ኣሎ? ስራሕ ጽቡቕ ኣሎ፣ መስገን። ሕራይ። እሞ ክሓተኪ፣ መደብ ናትራን ትከታተልያ ዶ ትኾኒ? እወ፣ እከታተላ እየ። መደብ መን ይኽእሎ? እወ፣ እከታተላ እየ፣ ኩላ ርእየ ጽቡቕ ገይረ። ሕራይ፣ እሞ ዝሓለፈ ሰሙን እንዳ እንታይ እየ ፈቲነ ነይረ? ዝሓለፈ ሰሙን እኳ ሶሪ፣ ኣጋጣሚ ገሸ ነይረ እምበር፣ ቅድሚያ መዓልቲ እንዳ ወርቂ ርእየካ ነይረ። ኣብ እንዳ ወርቂ ቅድሚያ ሰንበት እያ ነይረ። ኣሃ፣ እዋ፣ ኣብተን ቅንያት እያ ነይረ። እወ፣ ኣብተን ቅንያት። ብቐዳማይ ዝሓለፈ ሰሙን ናይ መንደቕ እየ ፈቲነ፣ ተነኮ። ተነኮ መንደቕን ገለን ኣይሕለፉንን፣ ኣጋጣሚ ኣይከኣልኩን ከዓ፣ ሓቂ ንምዝራብ። ናይ ሎሚ ግን ክፍትና ደልየ ዘለኹ እታ ማለት እዚ ናይ ፒሳ ስራሕ። እወ። ሕጂ ብሂገ መጽየ ዘለኹ እሞ ፍቓደኛ ዲኻ ተርኢ? ኣጆኻ፣ እወ፣ ጸገም የለን። ሕራይ፣ ሕራይ። እሞ መጀመርታ ነብስኺ ወይ ከዓ ከተላሊና ምስ ተዓዘብቲ ንስኺ ሽም። ሕራይ፣ ሽመይ ንግስቲ በየነ እበሃል። ናይ ዘኽሽነ ቸፍ እየ። እወ። ነዊሕ ዓመታት እውን ኣብ ኢንተርኮንቲኔንታል ሰሪሐ እየ። ብሞያ 14፣ 15 ዓመት ሰሪሐሉ እየ። ዋው። ኣብዚ ገዛ ከዓ ዳርጋ ዓመተይ ቀሪበ ኣለኹ። ሕራይ፣ ሕራይ። እሞ ከምዚ እናበልና ክንሰርሕ ንኽእል ዲና ክንዕልል ወይስ? እወ፣ ይከኣል እዩ፣ ወላ ሓንቲ። ሕራይ፣ ሕራይ። እሞ ናይ ፒሳ ስራሕ ከመይ? ናይ ፒሳ ጽቡቕ እዩ። ማለት ትምህርቲ የድልዮ እዩ። ምስ ትምህርቲ ከዓ ፕራክቲስ የድልዮ፣ ተመክሮ። እወ። ምኽንያቱ እቲ ረሲፒ ናቱ ክትፈልጦ ኣለካ፣ ተምፕሬቸር ኣባሳስሉ፣ እቲ ዝኣትዎ ስታንዳርድ ናቱ። መለክዒታት ኣሎ። እወ፣ መለክዒታት ኣለዎ። ሕጂ ፕራክቲስ ሜክስ ፐርፌክት ስለ ዝኾነ፣ በቲ ፕራክቲስ ሕጂ እሱ እዩ እቲ ክስታይ ማለት እዩ። ኦኬ። እሞ ምስራሕ ንፒሳ ገለ ጉልበት ገለ የድሊ ድዩ? ናትሲ ሕጂ ክትሰጥን ዲኺ ጸኒሕኪ? እወ። የድልዮ ድዩ ጉልበት ገለ? ከምኡ እንተኾይኑ ሳ ንውሻብ ገለ ክሰርሕ። እወ፣ ናይ መንደቕ ገለ ኢልካ ኔርካ፣ ቆርባ ኣብኡ ጥንክር ኢልካ እንድሕር ኣለኻ፣ ተደይ ኮይነ ኸዓ። ኣይ፣ ኣባስ፣ ኣባስ፣ ኣይጠንከርኩን ነይረ። እቲኣ እኳ ደሓን እቲኣ ንኸምዚኣ ግን ኣይጠንከርኩን። ክቡራት ተዓዘብቲ ሪኢኹም ኣማይ ሓዙለይ፣ ሰላም በላ። እሞ፣ ስለዚ ደሓን እዩ ማለት እዩ? እወ፣ ደሓን እዩ፣ ጆኻ ደሓን። ከምኣ እንተኾይና ከዓ ፑሽ ኣፕ ቁሩብ ትሰርሕ እዚኣ። በቃ፣ ክረስን እየ። እላይ በሊ። ኣብዚ ካፈታት ናይ ከተማና፣ ዝኾነ ሻሂ ካፕቺኖ ኣዚዝካ ፓስተ ከምስኡ ትደሊ ዲኻ ኢሎም ሓቱኻ እዮም። ኣምርጹኒ ብዝበልካዮም ዘይቲ፣ ቦምቦሊኖ ገለ ናብሉ ፒሳ ኣለኻ። እወ። ሕጂ እታ ኣብኣ ዘላ ፒሳን ምስዛ ናትኩም ኣብዚኣ ትካልኩም ድዩ ወላ ኣብ ካልኦት ቤተ መግብታት ዝስራሕ ፒሳ ፍልልይ እንታይ እዩ? እወ፣ ፍልልይ ኣለዎ። ካብ ቦታ ናብ ቦታ ፍልልይ ኣለዎ። ምኽንያቱ ምናልባት እዚ ኣብ ካፈታት ገለ ደሎስ ድርቕ ክብል ይኽእል እዩ። ከምዚ ቅጫ፣ ታራ ቅጫ ሕርቅቕ ኣቢሎም ገብርዎ። ሕጂ እቲ ቢሑቕ ኣለዎ ናቱ ዓቐን፣ ኣባሳስላ ከዓ ተምፕሬቸርን ገለ ኩሉ ካብቲ ሶስን ስጋን ኣቀላልዋ ጀሚርካስ እሱ እዩ እቲ ፍሉይነቱ። እሞ ሓንቲ ፒሳ ካብዚኣ ሕጂ ኩላ ኣብዒድካ፣ ቆንጢዕካ፣ ምስታ ድዩ ዘድልዮ ነገር ኩሉ እዚ ኣብዚ ተቐሪቡ ዘሎ ድሓር ተላሊኒ እወ፣ ይበሃል። እወ። ብምሉእ ጌርካ ናብ መቕሎ ድዩ ኣብ ባዴላ ድዩ ገለ ጌርካ ኩሉ ተሰሪሓ ክትወፅእ ክንደይ ግዜ የድልያ? ዳርጋ 20 ደቂቕ፣ ካብ 15 ክሳብ 20 ደቂቕ ኣብ ጋሻ ክትበፅሕ ከዓ 20፣ ምናልባት 25 እምበር ክሳብ 20 ደቂቕስ ንወፅኦ ኢና። ዝኾነ ሰብ ፒሳ ክሰርሕ ይኽእል? ማለት ሲ ዝኾነ ሰብ እኮ እትው ኢልካስ ነናቱ ሞያ ኣለዎ፣ ነናቱ ክእለት ኣለዎ። ክመሃሮ ኣለዎ፣ እቲ ዝተምሃሮ ከዓ ተግባር ክርእዮ ኣለዎ መጀመርያ። እትው ኢልካስ ዝኾነ ስራሕ ሲ ናቱ ሞያን ናቱ ክእለትን ኣለዎ። ስለዚ ጥበብ ከም ምዃኑ መጠን ሲ ትምህርቲ የድልዮ እዩ። ንግስቲ፣ ኣብ ሕብረተሰብና ዳርጋ ኣብ ብዙሕ ክፋላት ዓለም እውን ጓል ኣንስተይቲ ጉዕላኣ ወይ ከዓ ዝምድና ምስ ክሽነ ከም ግቡኣ ጌርካ ይረአ፣ ወዲ ተባዕታይ ከዓ ግቡእ ኣይኮነን ይበሃል። ንስኺ ምስ ኣብዚ ትሰርሕዮ ምስ ተመክሮኺ ኣብ ግምት ኣእቲኺ ወዲ ተባዕታይ ከመይ ኣብ ክሽነ ተሰርሐ ከመይ ክትርእዮ ወይ ከ የጋጥሙኺ ድዮም ኣብዚ ኣለዉ ድዮም? እወ። ማለት እዚ ትብሎ ዘለኻ ባህላ ምናልባት ናይ ቀደም ነይሩ ክኸውን ይኽእል። እወ። ሕጂ ግን ኣነ ከም ተመኩረይ 15፣ 14 ዓመት ገይረ ኣለኹ ስራሕ ዓለም ማለት እዩ። ምስ ኣወዳት ኢና ማዕረ ማዕረ፣ ንሶም ሕጉዝና ከምዚ ሸር ኖውሌጅ ጌርና ኢና ንኸይድ። እቲ ስራሕሲ ናይ ወዲ ናይ ጓልን ኣይፈልን እዩ። ማዕረ ማዕረ እዩ። ኣብ ኩሉ ይሳተፉ እዮም፣ ኣብ ኩሉ የድምዑ እዮም። ንሕና ንሶምን ከዓ ተሓጋጊዝናን ተሓዋዊስናን ኢና ንኸይድ። ስለዚ ክስራሕ ኣለዎ፣ እወ፣ ወዲ ክሰርሕ ናይ ወድን ናይ ጓልን የብሉን፣ ማዕርነት እዩ ኩሉ። ግርም። ክቡራት ተዓዘብቲ፣ እዚኣ ትሰምዑ ኣለኹም፣ ንገሌኹም እምበሪ እቶም እትገብሩ ጽቡቕ። ነቶም ካልኦት ግን ስራሕ ክሽነ ንኹልና ዝምልከት እዩ። ተኽኢልና ኣብኡ እንተጥረና ጽቡቕ ክንሕግዝ ኢና። እቶም ዝተመርዓ፣ እቶም ዘይተመርዓና ኸዓ ደሓን ከመልኽና ኢኻ ግርም እዩ። እወ፣ ተሓጋጊዝኩም ትኸዱ። ሕራይ፣ ፒሳ ሰሪሕካ ክሓድር ይኽእል እዩ። እንታይ ናብኡ ጥንቃቐ ክንገብር ዘለና? እወ። ዝተሰርሐሲ ሓዲሩ ገለ ምስ ትበልዖ ቁሩብ ክትሓምም ትኽእል ኢኻ እሞ፣ ኣለዎ ድዩ ጸገም ካብ ተመክሮ? ደሓን ማለት ፍሬሽ ክኸውን ጽቡቕ እንዲ ኩሉ። ምናልባት ብዝኾነ መንገዲ እንተሓዲርካ ግን ኣተዓቃቕባ እንድሕር ብግቡእ ተሸፊኑ ሓዲሩ፣ ኣብ ምውዓይ ከዓ ብግቡእ እንድሕር ውዕዩ ጽቡቕ ኢና። ንኽንደይ ከተውዕዮ ኣለካ ሕጂ? እወ፣ ማለት ከምዚ ማይክሮዌቭ እንድሕር ኣላ፣ ብናይ ምዕቡል መንገዲ ማለት እዩ። ጽቡቕ ገይሩ ከም ውዑይ ክሳይ ክኸውን ኣለዎ። እወ። ኣስ እቲ ቁጽሪ እንዳሃብካ እንዳሃብካሲ እወ። ክሳብ ዝብል። ኣብ ገዛና ከዓኒ ዋላ ባዴላ ማይ ጌርካ ኣብ ዝኾነ ረቕ ዝበለ ስቴንለስ ዓይነት እቲ ማይ ከም ዘይጠልቕ መኽደን ጌርካ ብግቡእ ከተውዕዮ ትኽእል፣ ወይ ከዓ መጎጎ እንድሕር ኣቢልካ ከዓ ኣብ መጎጎ ከዓ ግብር ኣቢልካ ቁሩብሲ እቲ ዋዒ ናቱስ ውዑይ ክብል ኣለዎ ጽቡቕ ገይሩ። ስለዚ ግዜ የብሉን ግን ከም ዝዋዒ ከም እወ። መጎጎኻን ከም ድስትኻን። እወ። ክንደይ ዓይነታት ፒሳ ኣሎ? እዚኣ ክፈልጣ ምደለኹ። እወ። ፒሳ ማለት ቁጽሪ እኳ ዋላ ብልክዕ ክንዲ ዝተዘይበልኩ ብዙሕ ዓይነት ፒሳ እንድዩ ዘሎ። ልዕሊ 20 ዝኸውን ዓይነታት ኣሎ። ካብቲ ንሕና ንጥቀመሉ ሕጂ ካፕሪቾዛ፣ ካፕሪቾዛ? ካፕሪቾዛ ፒሳ። ካፕሪቾዛ እወ። ፒሳ። እወ። ሓደ። ኣሜሪካና ፒሳ። ኣሜሪካና። ኣፍሪካና። ኣፍሪካና። ሄብሮን። ሄብሮን። ማለት ስፔሻል ሄብሮን ማለት እዩ። እወ፣ ብሽም ናይዚ ገዛ ትፀዊዓ፣ ኣብ ዝኾነ ቦታ ሽም ናቱ ኣለዎ፣ እታ ስፔሻል ትበሃል ማለት እዩ። እወ። እወ፣ ማርገሬታ፣ ቬጀተሪያን፣ ሲፉድ ኣለና። እወ። ጽቡቕ እኹል እዩ። ስለዚ ኣብ ሃገርና እቲ ዝውቱር ዝኾነ እወ። ኸ እንታይ እዩ? እወ፣ እዘን ሕጂ ክጠቕሰልካ ዝጸናሕኩ፣ ኩለን እወ፣ ተባህግቲ። ኩለንሲ ተባህግቲ እየን። እወ፣ ገለ ካብቲ ኣብኡ ዘሎ ክሳይ ጌርና ደውጻናየን እየን። ጸሚቕና ደውጻናየን። እምበር ኣብ ዓለምሲ ብዙሕ ዓይነት እዩ ዘሎ። እተን ልሙዳት ግን ንሰን እየን ዘን ዝጠቐስኩልካ። ጽቡቕ። እወ። እሞ ኣነ እተን ሕቶታተይ ወዲአ ኣለኹ። ትተርፈኒ ኸኣ መን ይኽእሎ እያ ትብል። እወ። ስለዚ ክፍትን እየ ማለት እዩ። ሕራይ። ክፍትን እየ። ቅድሚ ምፍታነይ ግን ክገብሮ ዝግባኣኒ ዝኾነ ነገር መምርሒታት ተልዩ ግን እወ። ከም ስራሒት መግቢ ወይ ድማ ሼፍ እወ። ጠለብ ክሰምዕ እወ። እንታይ ክገብር? መጀመርያ ኢድካ ክትሕጸብ ኢኻ። ጋውን ክትመልስ ኢኻ። ርእስኻ ብቆቢዕ ብግቡእ ክሽፈን እዩ። እወ። ግሪን ባለ ጌርካ ናብ ስራሕ ዝኣቱ። ክንራኸብ ኢና። እወ፣ ክንራኸብ ኢና። በሉ ክቡራት ተዓዘብቲ፣ ከምዘን ዝበላኒ ሼፍ ኩለን ኣተግቢረ ሕጂ ክመጽእ እየ። ምሳይ ጽንሑ። ክቡራት ተዓዘብቲ፣ ከመይ ጸኒሕኩም? ትርእዩና ኣለኹም ከዓ ሕጂ። ከመይ ኣለኹ ንግስቲ? እወ፣ ጽቡቕ። ኣጋጊኻና ከማን ንሕና። ብኢድ ጸኒሐ ኬፍ ኢልናካ። እንቂላዕ ዝበሃል። ሕራይ ንግስቲ ብኢድ። ፈታኒ ሼፍ። ፕሮፌሽናል ሼፍ ክትከውን እያ ኣጆኻ። ይበሎ፣ ይበሎ፣ ይበሎ እምበሪ ለንቀነ ዝወሰድኩን ክልተ መረርቲ ኣይትኸልኦን ኢኻ ከማን። ክልተስ መረርቲ። ማይ ጌርካ ክትውሕጠን ከማን ጨንቂ። ክትድብሰን ኢኻ ሕጂ ኣጆኻ። የቐንየለይ። እሞ ሕራይ ተዳልየ ኣለኹ። እንታይ ክገብር ዘለኒ? ቅድም ግን ምዘን ኣብዚ ቅድመይ ኣስቤዛ። ዝርእየን ዘለኹ ኣስቤዛታት እወ። ተላልየኒ። እንታይ ሕራይ፣ ዝበሃላ? ሕራይ። እዚኣ ቶማቶ ሶስ ይበሃል። ቶማቶ ወይ ከዓ፣ ሶስ። እወ፣ ሕራይ። ናይ ፒሳ መስርሕ ማለት እዩ። እዚ ኸዓ ሞሶሬላ ይበሃል። ሞሶሬላ። ዝተጠሓነ ሞሶሬላ። እዋ። እዚ ዝተጠሓነ ስጋ ማለት እዩ። እዋ። እዚ ኦሊቭ ይበሃል። ጸሊም ኦሊቭ ወይ ከዓ ኣውሊዕ፣ ጸሊም ኣውሊዕ። ፍረ ደይብሉ ማለት እዩ። እዋ። ፍረ ስለ ዘጸግም ፍረ ኣውፂና ኢና ንገብሮ። እዚአን ቱና እየን። ቱና፣ እዋ። ሳርዲን ቱና። እዋ፣ ሳርዲን ቱና። እዋ። እዋ፣ ሳርዲን ተወሳኢ እንዲ እዚኣ ቱና በሃል። ቱና። እዋ፣ እዚ ኸዓኒ ቃንጥሻ ወይ ከዓ ማሽሩም በሃል። ሕራይ። ሕራይ፣ እዚኣ ኸዓ ጉዕ እዩ። ጉዕ እዩ። እዋ፣ ፔፐሮኒ ተረኺብና ፔፐሮኒ ንገብር፣ ተዘይኮይኑ ኸዓ ጉዕ ማለት እዩ። እዋ። እዚኣ ለቢታ እያ። እዋ። እዚኣ ስጋ እያ። ሕራይ። ዝተቐለወ ስጋ ማለት እዩ፣ ስላይስ ስጋ። እዚኣ ሕጂ ንምንታይ እያ ክትኮነኒ? እዚኣ ነዚ ሓሩጭ ክትኮነና እያ፣ መልወሲትና። ሕራይ። እሺ። ሕራይ፣ እዚ ኸዓ ብሱል እንቋቑሖ ዝተቐረፈ ማለት እዩ። በዚኣ ጌርካ በዚኣ ጌርና፣ እወ፣ መጀመርያ ኩለን ነዳልወን ወተን ዘድልያና። ጽቡቕ። ሕራይ። ሕጂ ናብ ብሒቕ ክንሓልፍ ኢና። ሕራይ። ብሒቕ ከዓ ኣብዚ ኣለዋና ጨውን ዘይትን ማይ ኣላትና። ዘይቲ ሕጂ እንታይ ኣብዚኣ ዓይነት ንጥቀም? ዘይቲ ዕፉን ኦሊቫ። ኣራይ እሞ ክትለውስ ኢኻ። ሕራይ፣ ሕራይ። ኣብዚኣ ኣላት። ኣራይ ኣብዚኣ ማይ ክንገብረላ ኢና። ቁሩብ ብሓደ ማይ ሕጂ ክንደይ ዓቐን ኢኻ ትገብረላ ዘለካ? እወ፣ ማይ ገሚትካ ኢኻ? ገሚትካ ብኢድካ እንዳረኣኻዮ እንዲኻ ክትከይድ። ን1 ኪሎ ክንፍትን ኢና ሕጂ። እወ፣ 1 ኪሎ። ክንደይ እዩ ንሓንቲ ፒሳ ፊኖ ክትገብረላ ከለኻ? ክንደይ ኣሎ? ሕጊ ኣሎ? እወ። ሕጂ እዚኣ 1 ኪሎ እንድያ? እወ። እዚኣ 1 ኪሎ እያ። እወ። ለቢቶ በዚኣ ሓንትን ፈረቓን ትገብረላ። እዚኣ ግበረላ። ሕጂ ሕሰዮ እሞ ዘይቲ ሽዑ ቁሩብ ፍርቂ በቃ። ኩን ምሰለ። እዋይ፣ ናይ ሕልበት መሰለት ሕጂ። ሕጂ ሕሰዮ ዕንኳር ክህልዎ የብሉን። እቲ ብሒቕ ስሙዝ ክኸውን ኣለዎ። ጽቡቅ ገይሩ ክፈኩስ። እዋ። ምስ ሓሰኻዮ መጨረሻ ዘይቲ ክንገብረሉ ኢና። ማይ ከተድልየኒ ድያ ወይስ? ኣይተድልየካን እያ ሕጂ። ምሕሳይ እያ። ሕጂ ጽቡቅ ጌርካ ድዕኽ ድዕኽ ኣብሎ። ድዕኽ ድዕኽ። እወ። እዋይ፣ እዚ ዳ ፑሻፕ ድዩ ዘድሊ ዝናትኩ? ፑሻፕ ኣብዚኣ ተድልየካ ደላ። እዋይ፣ ገርመካ ግን ሰዓተይ፣ ካብ ሰሙን ናብ ሰሙን ሲ ሓደ ርድኢት ብዛዕባ ናይዚ ሞያ እወ። እናነጸረለይ፣ እወ። እናተማሃርኩ ይኸይድ። እንታይ እወ። ኢኻ ንሱ ዝኾነ ስራሕ እወ። ክብሪ ኣለዎ። እወ። ከም ዝተቐበልካዮ ኢኻ። እወ። እዚ ሲ ስራሕ ክብረት ዝህብ ክብሪ እዩ። እወ። ጽቡቅ ኣለኻ። ዝኾነ ስራሕ ናቱ ክብረት ኣለዎ፣ ናቱ ክእለትን ጥበብን ኣለዎ። ሓቂ፣ ሓቂ፣ ሓቂ። ምስ ቀጻሊ ምስራሕ ከዓ ምስኡ እንዳዓበየ እዩ ዝኸይድ ክእለትካ። ንጋብዞም ኢና ንጋይሽ። እወ። ንተዓዘብትና። ምርኣይ ምእማን እዩ። እወ፣ እወ። ሎማዓንቲ። ኣርእዮም ጥራሕ። ከም ናይ በቐዳማይ ተነኮ ገይረሲ ኣይሃፈርኩ። ብተግባር ኣርእዮም ኣጆኻ። እወ፣ እወ። ወይስ ሕጊ ኣለዎ እዩ? ኣብርዮ ጸገም የለን። በቃ። በቲ ንበል። እዋይ። ክልቲኤን ስለ ዝተሓጸባ ጸገም የብለንን። እዋ፣ እዋ። እወ፣ ሕጂ ቁሩብ ከምዚ ጌርካ ሕሲ ሕሲ ኣቢላ ክትለምጸልና ቁሩብ ፍኹስ ክትብለላ ኣሎ። ኣለዋ ገና ኣይኣኸለትን። ኣነ ኣጻብዒ ጥቀም ጸኒሐ ማለት። እወ፣ ሕጂ ንስኻ ከምዚኣ ጌርካ። ስሕብ ኢለ። እወ፣ ከምዚኣ ግብር ኣቢልካ እንዳበልካ ጽቡቅ ጌርካ ኣዳውካ ተጠቐም። በቃ፣ ሕጂ ንኽትበኩዕ ዕድል ክንህባ ኣለና ሓንሳእ። ክንደይ ኣኽብባ ሕጂ? ኣኽብባ ኣቢላ። 300 ግራም ንሓንቲ ፒሳ ንጥቀም። ኦ፣ ሕጂ ሕጂ ክንደይ ግዜ ከነኽብበ ኢና። ክትወስድ ኣለዋ? ቁሩብ ሓፍ ክትበኩዕ? ክሳብ ትብለልና። ሓፍ ክትብል እወ፣ ኣለዋ። ቁሩብ ሓፍ ክትብል ኣለዋ። ክሳብ ርብዕ ሰዓት ንጽበያ ማለት እዩ። ሕጂ ከምዚኣ ጌርና ንቕል ምቕል ኣቢልና ከነኽብበን ኢና። ከምዚኣ ጌረን ክለምጻልካ ክእል ኣለዎ። እወ። ከምዛ ናይ ባኒ። እወ። ሕጂ እዚኣ ርእያ። ለሚጻ ኣላ። እወ። ትበኩዕ ከላ ጽቡቕ መታን ክትበኩዕ። ሕጂ እዚኣ ኣብዚኣ ንገብራ። በቃ፣ ጽቡቕ። ሕጂ ቁሩብ ዕድል ክንህበን ኢና። ፕላስቲክ ጎማ ክንሽፍነን ኢና እዚአን። ሕጂ ቢሕቕና ቦኺዐን ኣለዋ። እዚኣ ካብዚኣ ክብር ኣቢልካ፣ እወ። እዚኣ ጌርካ፣ እዚኣ ብጭካ ጽቐጥ ኣቢልካ ክልተ ግዜ ግልብጥ ኣብላ፣ ከይትሕዘልካ መታን ትቢሕቑ። ከምኣ ግብር ኣቢልካ በቃ፣ ሽዑ ኣልዒልካ ናብዚኣ ትገብራ። ተንፊንኻ፣ እወ፣ በቃ። ፊኖ ሕጂ ሕጂ እዚኣ ግበራ፣ እዚኣ ጌርካ በዛ መጽፍሒት። እዚኣ እንታይ እያ? እወ፣ መጽፍሒት እያ፣ ሩለር ከኣ ትበሃል ብእንግሊሽ። እወ። መጽፍሒት ከምዚኣ ጌርካ ሕጂ ትሰጣ። ክቢ ክትመጸልካ። ክቢ። እወ፣ ክቢ ክትመጸልካ። እወ፣ ብክልተ ጫፍ ሒዝካ ጽቡቕ። ኳሊቲ ናይ ፊነ። ወይስ ኣብ ኢታት ክንንጽፍ ኣለና ኢና? ክቡራት ተዓዘብቲ፣ ናይ ዒዲግኩም ኣብዚኣ ከይትመጹ ፍትን እየ ዘለኹ። ሕጂ ደኣ ዘብዘብ ክብል እየ፣ ብክኤለ ዝሰርሖ ኢሎም። ሜኑ የላን። መምህር ንግስቲ፣ ከመይ ኣለኻ? ጽቡቕ ኣሎ፣ ጽቡቕ ኣለኻ፣ ጽቡቕ ኣለኻ ብጣዕሚ። ሕጂ ሼፍ ኣይኮንኩ ንዓካ መምህረ ኢለ ክጽውዕ እንዴ፣ መምህረ ተበልኩ ትቃወም ዲኻ? እዋይ፣ ኣይቃወምን እየ። ካልኣይ ክብለካ እየ፣ ቀድሚ ምስ በልና። በቃ፣ ጽቡቕ ነገሩ ከይተመርዓኹኒ እንዴ? እወ። ሕጂ ከምዚኣ ድሕሪ ተኺልያ ክንደይ በቃ፣ ጽቡቕ ነገር። ፕሮፌሽናል። ብፍላይ ካበይ ይጠቅም መሲልካ? ዕለተ ልደታ ክትኮን ከሎ። እወ፣ ሳርፕራይዝ ትገብራ። ልክዕ። ጓዕ ትፈትዋ ዲኻ? ስለ ዘለዋ ግን ክገብራ እየ። ንዓኻ ጉዕ ዘይብላ ፍርቃ ትሰርሓ። ሓቂ? እወ። ጽቡቕ ድምፂ እያ። ሕጂ እንቋቑሖ ብኢድካ ጌርካ ፍርትት ኣቢልካ ኩሉ ብትብት ነብላ። ክንደይ ኢኻ ኣብዚኣ ትገብር? ሓንቲ እንቋቑሖ። ሓንቲ እንቋቑሖ። እወ። ናይ ሓበሻ እንቋቑሖ ኢና ንጥቀም። ዝያዳ ክጽብቐልና፣ መቐረት ክህልዎ መታን። ሕጂ ንኹላ ኣባጽሓላ። ኣብ መጨረሻ ሕጂ ሞሰሬላ ጌርካ ሽፍን ከተብል ኢኻ። እቲ ሞሰሬላ ብላዕልን ብታሕትን ነቲ ኣብ ማእከል ዘሎ ኢንግሪዲየንትስ ንዕኡ ላዕልን ታሕትን ገይሩ ኣሽሉቕ ከብሎ። ናይ መወዳእታ ሕጂ እቲ ናብ ላዕሊ እዚኣ ተኣኽለካ እያ። ብትን ብትን ተብሎ ሕጂ ኩሉ ምስ ወዳእኻ። ሕራይ ሕጂ ወዲእኻያ ኣለኻ። እወ። ኣብ ፎርኖ ከነብስላ ኢና። ፎርኖ። እወ። ተምፕሬቸር ናታ ፍሉጥ እዩ። እዋ። ኣጆኻ። ሰልለይ ጽቡቕ ጌርኪ። ሕራይ ንግስቲ፣ እዛ ፒሳ የእትያ ዘለኹ ኣብ ክንደይ እያ ክትወጽእ? ፒሳ ከለዎ ምሽ ክንደይ እወ፣ ደቂቕ? እወ። ካብ 10 ክሳብ 15 ደቂቕ ንጽበያ ኢና። ኣብ ትረትን ምልምላምን ከ? እወ፣ ማለት እንድሕር ደኣ ልምሉም ደልዩ ሰብ ዋላ ብ10 ደቂቕ ክትኣኽላ ትኽእል እያ። እወ። ቁሩብ ከምዚ ክሪስፒ ዓይነት ቁሩብ ትርር ዝበለ እንድሕር ደልዩ ድርቕ ዝበለ ከኣ ክሳብ 15 ደቂቕ ንኸይድ። ሕራይ፣ ሕጂ በሲላ ኣላ። ድርቕ ዝበለት ዓይነት ፒሳ ኢና ደሊና ጸኒሕና። ሕጂ ውጻያ። ውጻያ። እወ። ረእይዋ ኢኹም። ኣብዚኣ ኢና ኢልካ። እወ። ሕጂ ናብታ ጣሳ። ድርቕ ዝበለት። እወ፣ ድርቕ ዝበለት እዚኣ ሕጂ። እወ። እዚኣ ካተር ትበሃል ወይ ከዓ መቑረፂት ናይ ፒሳ። እወ። ከምዚኣ ጌርካ ኣብ ሸሞንተ ትቆርፃ፣ ከምዚኣ ጌርና ማለት እዩ። ኣብ ሸሞንተ። እወ። ራይ። ትተርፍ እያ ሕጂ? ምይቕ ምይቕ እያ ትብለን ዘላ። እወ። ምብላዕ ከይትኾን። እንታይ ሕጂ? በቃ ሕጂ ተወዲኣ። እሞ እንታይ ሕጂ? ጥዕማ? እወ፣ ሕጂ ጣዕማ። ክቡራት ተዓዘብቲ ርእይዋ፣ ባዕለይ ዝሰራሕክዋ መርጎሊና እዩ። ራይስ ምስ ጉዕ ስኳ ባሲና ፋኒኔና ኣለና። እወ፣ ጽቡቕ ጌርካ። ፈቲኻዮ ዶ? ከመይ መቐረት ረኺብካዮ? ናይስ። ጽቡቕ። በሊ ባዕለይ ነብሰይ ክንእዳ። እወ። ሚካኤል ጥዑም ፒሳ ሰሪሕካ። ጽቡቕ። ሕጂ ግን ፍርዲ ግን ካባኽን ካብ መምህረይን ሼፍን። ሕጂ ካብ መጀመርያ ከምቲ ዝረኣኻኒ ንስኻ ስለ ዝጸናሕኩ ኣብ ምስትራር ቁሩብ ጌጋ ጌርካ ማለት እዩ። ጽቡቕ ጌርካ ኣይከኣልካያን። እታ ዝሃብኩኻ ዓቐን ፒሳ ብልክዕ ክትከብብ ኣለዋ። ብኢድካ ገለ መለ ቁሩብ ስብስብ ኣቢልካያ ሓቀይ? እወ፣ እወ፣ እወ። እወ፣ ሕጂ ንሳ ቁሩብ ፒሳ ኸኣ ጽባቐኡ ኣብ ክቡ ስለ ዝኾነ ትሕዝትኡ ኣብ መቐረቱ ትሕዝትኡ እዩ፣ ጽባቐኡ ግን ኣብ ክቡ እዩ። እወ። ቁሩብ ኣብታ ክቢ ከዓ የምጻኻያን እሞ ድሌትካ፣ ድሌት ኣለካ። ድሕሪ ብዙሕ ፕራክቲስ ክትክእላ ትኽእል ኢኻ። ንሕጂ ነዛ ትካልና ትኸውን ፒሳ ጽቡቕ ኣይሰራሕካን። ንዓይ ዝኸውን ፒሳ ንዓኻ ዝኸውን ግን ኣብ ገዛኻ ንስድራ ቤት ግን ክሰርሕ ንስድራ ቤት ክትሰርሕ ትኽእል ኢኻ። ንትካል ይቐብል ይክእል። ንትካል ግን ቁሩብ እታ ክቢ ጎዲላትካ። ስለዚ ንገዛይ ክኢልዮም ንትካልኩም ኣይከኣልኩም። እወ፣ ሕጂ ንሎማዓንቲ ከምታ ልክዕ ኣይመጸትን። ድሌት ግን ኣለካ። ንድሌትካ ጽቡቕ። ሕጂ ኸኣ ንሳልሳይ ኣከታቲልና ኸኣ ሕጂ ኸኣ ኣይከኣልና ኢና ኣለና ክቡራት ተዓዘብቲ። በሊ፣ የቐንየለይ፣ ኣዝየ ዘመስግን። ብስመይን ብስም ተዓዘብትን። ክቡራት ተዓዘብቲ፣ ከምዚ ክትሪእዎ ዝጸናሕኩም መን ይኽእሎ? እቲ ዝኽእሎ እዩ ዝኽእሎ። ናይ ፒሳ ስራሕ ፈቲነዮ ጸኒሐ፣ ወላ ሰሪሐዮ፣ ግን እቲ ኩሉ ዘድልዮ ንዑ መልክዕ ወይ ድማ ኩሉ ዝግባእ ስርዓት ክገብሮ ኣይከኣልኩን። ስለዚ ሼፍ ንግስቲ ኣይከኣልካይን ኢላሃንላ ወይ ድማ ኮኮ ንግስቲ ኣይከኣልካይን ኢላሃንላ። ጽቡቕ ግን ስድራ ቤት ግን ክኢልካያ ኣለኻ ኣይትምልኽ መስለኒ። እወ፣ ስድራ ቤት እዚ። ዛዕታ ክቢ ግን ጽቡቕ ጌርካ ጽናዕ እወ፣ እዚኣ እታ ክቢ። መብጽዓ ትወልድ። እወ፣ ኧረ፣ ይኸው፣ ክቡራት ተዓዘብቲ፣ ከምዚ ክትሪእዎ ዝጸናሕኩም መደብ መን ይኽእሎ፣ እቲ ዝኽእሎ እዩ ዝኽእሎ። እዚ መደብ እዚ ድማ ንዝተፈላለዩ ሞያታት ክብሪ ብምሃብ እነቕርቦ መደብ እዩ። መዘሎ ሰሙን ብኻልእ ክንራኸብ ኢና። ደጊመ ንኹሉ ህዝቢ ኤርትራ ብሓፈሻ፣ ንተኸተልቲ እምነት ምስልምና ድማ ብፍላይ ርሑስ ዒድ ኣልፈጥር ኣልሙባረክ። መዘሎ ሰሙን ብኻልእ ኢና ክንራኸብ። ደጊመ ሰላም።